እዛ መደብ እዚኣ ብሃማደኤ እትዳሎ መደብ እያ። ዓመተ 2021 ናይ ሰላምን ራህዋን ዓመት ክኾነልና ንምነ። ሓድሽ ዓመት ንትግባረ ጠቓሚ ሓሳባት ብምግምጋም፣ ኣብ ኩሉ እቲ ንዕቤት ደራኺ ዝኾነ መደብ ተበግሶ ብምሕያል ምዕያይ ንዝብል ሓቂ እማተ ይገብርን፣ ከምኡውን ብደረጃ ሃገር ናይ ሓደ ዓመትን ልዕሊኡን ዝቕጽሉ ዓበይቲ መደባት ብተመሳሳሊ ይሕንጸጹን ናብ ትግባረ የምርሑን እዮም። ብሓፈሻ፣ ሓደ ዓመት ንኹሉ ዓይነት መደብ ዕዮ ብዝሰፍሐ መገምገምን መዐቀንን እዩ። ስለዚ ኸኣ፣ ሓድሽ ዓመት ኣብ ስራሕ ጻዕርን ናይ ኣተሓሳስባ ለውጥን ንምግባር ዝድርኽ እዩ። ከምኡ እውን ኣብ ሓድሽ ዓመት ድሌት ክሰምር ሰናይ ትምኒት ዝግለጸሉ እዩ። ደጊምና ዓመተ ጥዕናን ሰላምን ይግበረልና ብምባል ንዘዳለናዮ መደብ ክትከታተሉ ብኽብሪ ንዕድም። ተኸታተልቲ ድምጺ ኤርትራውያን ደቂ ኣንስትዮ፣ ማሕበራዊ ክብርታት ንብዙሕ ነገር ዝእምትን ተራ ደቂ ኣንስትዮ ብዝሰፍሐ ዝጎልሓሉን እዩ። ካብ ታሪኻዊ ሰረቱ ጀሚሩ ብቐንዱ ንባህርን ባህልን ደቂ ኣንስትዮ ዝነግርን ዝሕብርን እዩ። ነዚ ሓሳብ እዚ መበገሲ ብምግባር ብዓውዲ ስነ ሕብረተሰብ ኣንትሮፖሎጂ ምህርትን ተመራመሪትን ዝኾነት ዶክተር ሰናይት ባህታ ኣዘራሪብናያ ኣለና። ንእትብሎ መሃርን ሓባርን ሓሳባት ንከታተል። ንዶክተር ሰናይት ብስምኩም ነመስግና። መጀመርያ ኣብታ ስድራ እዩ እዚ ክብርታት እዚ ዝጅመር። ምክንያቱ እታ ኣቦን ኣደን ምስ ወለዱ ነቶም ደቆም ዘውርስዎ እቲ ክብርታት እንታይ እዩ፣ ኣብ ባህልና ኣብ ሕብረተሰብና ቅቡል ዝኾነ እንታይ እዩ፣ ቅቡል ዘይኮነ፣ ክትገብሮ ዘለካ ክትገብሮ ዘይብልካ፣ ክትዛረቦ ዘለካ ክትዛረቦ ዘይብልካ፣ ንሰባት ንዓበይቲ ንሽማግሌታት ነዴታት ነቦታት ክብሪ ክትህብ ከለኻ እንታይ ከ ጸጋ መጸካ፣ ምርቓ ክትረክብ፣ ጽቡቕ ጠባዩ ዝበሃል ተመሪቑ ህይወቱ ብጽቡቕ ዝቕጽለሉ ከመይ ዝኣመሰለ ወዲ ከመይ ዝኣመሰለት ጓል እያ ኢልካ እትምህሮም ኣብ ስድራ እዩ። ሕጂ እቲ ክብርታት እዚ ነቲ ሕብረተሰብቲ ተኸባቢሩ ተፋቒሩ ተሓጋጊዙ ዘለዎ ተኻፊሉ ንክቕጽል ጉዕዞ ናይ ህይወቱ፣ እቲ ሕብረተሰብ ድማ ሰላም ዝኾነ መታን ኣብ ክንዲ ኣብ ጽልኢ ኣብ ግጭት ኣብ ንዓይ ጠዓመኒ ስስዐን ክንዲ ዝነብር፣ ሰብ ማሕበራዊ ከም ምዃኑ መጠን ብማሕበር ክነብር ከሎ እንታይ እንታይ ጠባያት ክገብር ይግብኦ። ንዓበይቲ ምኽባር ሕጂ ሓደ ካብቲ ክብርታት ናይ ሕብረተሰብና እዩ። ንዓቢ ዘይትኽብር እንድሕር ኮንካ ሰብ ብገጹ ብዓይኑ እውን ክስታይ ይገብሮ ነቲ ቆልዓ፣ ከመይ ገይሩ ከምዚ ኢሉ ይዛረቦ ንዓቢ፣ ከመይ ገይሩ ከምዚ ኢሉ ይዛረቦ ነቦኡ ወይ ነዲኡ ወይ ንዓባዩ ስለ ዝበሃል፣ ከመይ ጌርካ ኣኽቢርካ ክትዛረብ ከም ዘለካ፣ ክትስኣሎም ኮፍ ክብሉ እንድሕር ኮይኖም ክትስከመለን ንዓበይቲ ኣዴታት ኣብ መገዲ ገለ እዚ ምረቓ ከም ዘምጻልካ እንዳተነገሩ ኣብ ገዛ እንድሕር ዓብዮም፣ መጀመርያ እታ ስድራ እያ መሰጋገሪት ናይዚ ክብርታት እዚ። ብድሕሪኡ ቤት ትምህርቲ ኣሎ፣ ኣብያተ ሃይማኖት ኣለዋ፣ ከባቢ እውን ኣሎ፣ ጎረባብቲ፣ ቤተሰብ ኩሉ ከምዚ ትግበር ከምዚ ግበር ጽቡቕ ኣለኻ፣ ጽቡቕ ምስ ዝገብር ሰብ ድማ ንፉዕ ዝወደይ ንፍዕቲ እዛ ጓለይ እንዳበሉ እንዳሃነጹ እዮም ዝዓብዩ። ሕጂ እቲ ክብርታት ናይቲ ሕብረተሰብ ካብታ ስድራ ጀሚርካ ኣብተን ካልኦት ኢንስቲትዩሽንስ ናይ ማሕበር ሕብረተሰብ ዘለዋ እንዳተበልሰ። ሕጂ ደቂ ኣንስትዮ ኣብዚ እንታይ ተራ ኣለወን እዩ? ኣብ ልዕሊኡ ግን ከምዚ ኣብ ናይ ኣባታዊ ስርዓት ሕጂ እዚ ናትና ሕብረተሰባት ገለ ሰበይቲ ተመርዕያ ኣብ እንዳ ሰብኣያ እትኸደሉ ኣብ ናይ ኩናማ ጥራይ እዩ በደ ስርዓት ዘሎ ከም ንፈልጦ ኩልና። እቲ ናይቲ ኣቦ ወለዶ ክሳብ ሸውዓተ ወለዶ መን ወዲ መን ምዃንካ ምጽናዕ ገለ ዝበሃል ዘሎ ገለ ኣዴታት እየን ነቶም ደቀን ዘውርሶም። ሕጂ ከምኡ ዘይፈልጥ እንድሕር ኮይኑ እቲ ቆልዓ ክዓቢ ከሎ ምስ ኣዕሩኽቱ ምስ ገለ መን ንስኻ መን ወሊዱ ካብ ኣቦኻ መን እዩ ኣባሓጎኻ መን እዩ ገምታት ዝበሃል ኣለኪ ኣዴታት እየን ብዙሕ ግዜ ክስታይ ዝገብር። ሕጂ ነቲ ናይቲ እንዳ ሰብኣየን ክብሪ ከማን እተን ደቂ ኣንስትዮ እየን ዝሕልወኦን ናብቶም ደቀን ዘውርሰኦም። ከምኡ ስለ ዝኾነ እቲ ጽቡቕ እቶም ደቀን ካብ ጽቡቕ ክዓብዩ። ካብዚ ብዝተረፈ ግና ኣብቲ ሕብረተሰብ ኣብ ሓዘን ኮነ መርዓ ንእሽቶ ይኹን ዓብዪ ውራያት ኣብ ዝግበረሉ ደቂ ኣንስትዮ ንበይነን ዝፃወትኦ ተራ ዓብዪ እዩ ኣብ ዝኾነ ሕብረተሰብ። ነታ ኣደ ኣብ መርዓ ኣብ ሓጎስ ይኹን ኣብ ሓዘን እትዳሎ ዘላ በይና ኣይትገድፍኣን እየን። ኣብቲ ልዕሊ እቶም ሰብኡት ኣብቲ ቁጠባዊ ጸብለልትነት ዘለዎም እቲ ዘድሊ ነገራት ከምጽኡ ዝጻወትዎ ተራ ዓቢ ከሎ፣ እተን ኣዴታት ግን ነታ ኣደ እቲ ዘድሊ መግቢ ኮነ ነቲ ጋይሽ መቐበሊ ዝደሊ ነገር ኣብ ምድላው ብማሕበር እየን እተን ጎረባብትን ቤተሰብ ካብ ርሑቕ ቀረባ መጺአን ዝሕግዛ። ናይ ሓንቲ ሰበይቲ ጾር ኣይከውንን እዩ። ሕጂ እዚ ናይ ሰኸምካ ዘቃልል በይንኻ ከም ዘይምዃንካ፣ ደገፍቲ ከም ዘለዋኻ፣ ጎረባብቲ ድየን፣ መሓዙት ድየን፣ ኣዝማድ ድየን፣ መሳርሕቲ ድየን፣ እዚኦም ኩለን ሲ ምሳኻ ኮይነን ኣብቲ ዘለካ መደብ ነቲ ናትካ ናይ ቤተሰብ ውራይ ከሕልፍኦ ከለዋ ብንዋታዊ እንጌራ ተሰኪመን እንዳመጻ፣ ሕምባሻ ሒዘን እንዳመጻ፣ ሽኮር ሒዘን እንዳመጻ ቀሊል ኣይኮነን። ቁጠባዊ ሓገዝ ነታ ስድራ ቤት፣ ነታ ሰበይቲ ኣይኮነን ዝህባ። ነታ ሰበይቲ ፈሊጠን ወይ ነቲ ስድራ ፈሊጠን እንተመጻ፣ እቲ ዝህብኦ ዘለዋ ነታ ስድራ ቤት ዓቢ ቁጠባዊ ሓገዝ። ማሕበራዊ ክብርታት፣ ባህልን እምነትን ዝጎልሓሉ፣ ደቂ ሰባት ብውህደት ተሓጋጊዞም ብሰላም ናብርኦም ክመርሑ ዝሕግዝን ፍሉይ ኣስተብህሎ ዝሓትትን እዩ። ኣብዚ ወሳኒ ዝኾነ ጉዳይ፣ ምሉእነት ዘረጋግጽ ምምልላእ ወይ ንስርዓተ ኣነባብራ ውሑስ ዝገብር ብቐንዱ ግሉጽ ስነ ሓሳብ ኮይኑ፣ ንጾታዊ ምዕሩይነት ዘመልክት እዩ። በዚ መዳይ እዚ፣ ማሕበራዊ ክብርታት ሓደ ካብቶም ዓበይቲ ጸጋታት ሕብረተሰብ እዩ። ንኣብነት፣ ንገለ ካብቶም ኣብ ዕለታዊ መነባብሮና እነዘውትሮም ቀለልቲ ነገራት ዝመስሉና፣ ግን ከኣ ዓቢ ኣበርክቶ ዘለዎም፣ ብደቂ ኣንስትዮ ልሙዳትን ተደለይትን ብመንጽር ረብሓታቶም ምስ እንርኢ፣ ንውህለላ ገንዘብ ዝምልከት ዕቁብን ጽልኡን፣ ኣብ ግዜ ሓዘን ቋሬጣ ሓደ ናይ ምትሕግጋዝ ምልክትን ጽቡቕ ባህሊ ብምዃኑ፣ ከምቲ ልሙድ ምስዓቡን ምስግጋሩን ሓላፍነታዊ እዩ። ነዚ ኣመልኪታ ዶክተር ሰናይት። ምስዚኣ ብምትእስሳር ዶክተር፣ እዚ ብደቂ ኣንስትዮ ብብዝሒ ዝግበር ናይ ዕቁብ፣ ናይ ቋሬጣ ኣብ ግዜ ሓዘን ፍሉይ ኣተኩሮ ዘድልዮ ኮይኑ ይስምዓካ፣ ኣብቲ ናቱ ጥቕምታቱ ክትርእዮ ከለኻ፣ እቲ ዝሽፍኖ ነገር ቀሊል ነገር ኣይኮነን። ከምዚ ኣነኣኢስካ ዘይረአ ነገር እዩ። ንኣብነት ብዕቁብ ተጀሚርኪ ድሓር ናብ እቲ ናይ ቋሬጣ ኩነታት ክንከይድ ኢና። እወ፣ ንኣብነት ሕጂ እዚ ሓደ ካብቲ መካኒዝምስ ወይ ጥበባት ዝጥቀማሉ እየን። ኣብ ሓደ እዋን ገለ ክገዝኣ እንድሕር ደልየን ብዙሕ ዝበለ ገንዘብ ከድልየን ከሎ ኣብ ኢደን ኣይህልወንን ይኸውን። ሕጂ ነዚኣ ብኸመይ ገይረን ይሰርሓ? ከምዚ ደይ ንገብር ኢላ ሓንቲ ለባም ሓሳብ ከተምጽእ ትኽእል። ምስተን መሓዙት ክራኸባ ከለዋን ቡን ሰትያ ይበጻጽሓ። ከምዚኣ ጌርናስ እማ 100 ቅርሺ እንተዋጻእናስ፣ ንኣብነት 10 ጎረባብቲ እንድሕር ኮይነን ወይ መሓዙት ወይ መሳርሕቲ፣ ብ10 ደቂ ኣንስትዮ 1000 ቅርሺ እንድሕር ይኽፋ፣ ብ1000 ቅርሺ ሓደ ነገር ነቲ ገዝኣ ክትቅይረሉ ትኽእል ትኸውን። እታ 100 ትህባ ኸዓ ብዙሕ ኣይትጎድኣን ትኸውን ኣብታ ወርሒ እቲኣ። እታ መሓዛኣ እውን ከምኡ ዘድልያ እውን ክትገብር ትኽእል ትኸውን። ስለዚ ዕቁብ እዚኣ እንድያ እታ ትርጉማ። ከምዚ ጌርናስ ደይ ንገብር ኢለን ዝሰማምዓ እንድሕሪ ተራኺበን፣ በቲ እውን ጥራይ እቲ ናይ ገንዘብ ምጥቃም ደይኮነ፣ ንሓደ ሓደ ሃጓፋት ኣብቲ ገዛ ክፈትሓለን ተኣኪበን ከዕርፋ ከለዋ፣ ካብቲ ኣብ ገዛ ዘለወን ከቢድ ዕዮ ናይ ምንባይ ስድራ፣ ገዛ ክተጽሪ፣ መግቢ ክትሰርሕ፣ ቆልዓ ከተዕቢ፣ ኩሉ ነገር ዘድሊ ነቲ ገዛ ክትገብር፣ ከምዚ እፎይታ እዩ። ከይድካ ኣዕሊልካ፣ ተዘናጊዕካ፣ ተሓዲስካ ሓንጎልካ ክትመጽእ ከለኻ ዕረፍቲ እዩ። ምስ ትፈትወን መሓዙትካ፣ ምስ መሳርሕትኻ፣ ምስ ጎረባብትኻ ኣዕሊልካ፣ ስዒርካ፣ ፈኺሱካ፣ እቲ ደኺምካዮ ዝነበርካ እውን ኣልጊሱልካ ኢኻ ትምለስ። ኣብቲ ልዕሊ ቁጠባዊ ረብሓ ትረኽቦ፣ ስነ ኣእምሮኣዊ እውን ክሳይ ኣለዎ እዩ፣ ጥቕሚ ኣለዎ እዩ። ማሕበራዊ እውን እዩ፣ ምኽንያቱ ከተዕልል ከለኻ እውን ሓደ ሓደ ሽግራት ንኣብነት ኣብቲ ጎረባብትኻ ዘሎ ወይ ኣብቲ ስድራ ናይቶም ክስታይ ዘሎ እውን ተዕልል ኢኻ። ክስቶ እኮ ከምዚ ኮይና ኣላ፣ ኬድና እባ ከምዚ ንግበረላ፣ ክስቶ እኮ ከምዚ ሓዚና ኣላ፣ ወይ ክስቶ እኮ ከምዚ ውራይ ክመጻ ኢልካ እውን ኣገደስቲ ምትሕግጋዝ ዘድልዮ ኣርእስታት እውን ኣልዒልካ ትዛረብ እሞ፣ ሕራይ እምበኣር ከምዚ ንበል ኢልካ ኣብኣ ውሳኔ ትወስድ። እምበኣር ከከምዚ ሰንኪትና፣ ከከምዚ ሕምባሻ ጌርና ወይ ከከምዚ ኣዋጺና ሒዝናላ ንኺድ እሞ፣ ወይ ከነጸናንዓ ከምዚ ኮይና ኣላ፣ ኣብ ርሑቕ ትኹን ኣብ ቀረባ ዘላ፣ ወይ ድማ ክንሕግዛ ኢለ እየ ዝወስዶ። ኣብ ናይ ቋሬጣ እንድሕር መጺና፣ ብባህሊ ነቲ ሓዘን ወሪድዎ ዘሎ ገዛ ኣጋይሽ ይመጽዎ እንድዮም። እቶም ኣጋይሽ ቁርሲ ቡን የድልዮም፣ ዝሓድሩ እውን ኣለዉ፣ ካብ ርሑቕ ካብ ቀረባ መጺኦም ኣባላት ስድራ ቤት ዝኾኑ ምሳሕ ድራር እውን የድልዮም። ኣብኡ ኮፍ ኢሎም እውን መተሓዝንቲ ኣለዉ ገለ። ሕጂ ነቲ ስድራ ቤት ይበዝሖ እዩ ወጻኢታት ከምኡ። ስለዚ እቲ ከባቢ እዚ ኣብ ግምት ኣእትዩ እንታይ እዩ ዝገብር? መጀመርያ ምስ ተሰምዐ ሓደ ሰብ ዓሪፉ ኣሎ፣ እታ ጎረቤት እንድሕር ተረዲኣ ኣላ፣ መሓዛ ወይ ጎረቤታ ነቲ ገዛ ንሳ እያ ባዕላ ትሰድድ፣ ትእክብ፣ ቋሬጣ እንዶ ፖስቶ ተባሂሉ ሓደ ንዕኡ እዩ። ካልኣይ ድማ ንቀብሪ ክትከይድ ከለኻ እውን ብፍላይ ንዓዲ እንድሕር ኮይኑ ክቕበር ኣብኡ ቀቢርካ ፀሓይ ወቂዕካ ዘሎ ትምለስ ከለኻ ኣብቲ ኣውቶቡስ ሃለፍ ክብለካ እውን ይኽእል እዩ። እዚ እውን ኣብ ግምት የእትውዎ እዮም። ስለዚ ነቲ ቀቢሩ ኣሰንዩ ኣኽቢሩካ ዝኸይድ ዘሎ ቀባራይ ከማን ኣዋዘ ገይረን ጣይታ ገይረን ቅጫ እውን ካብቲ ዓዲ ይውስኽሉ ወይ ካብ ሒዘን ዝኸዳ ጥዒሙ፣ ምክንያቱ ካብ ንግሆ ዝተበገሰ ፋዱስ ቀቢሩ ሰዓት 1 ሰዓት 2 ክምለስ ብናይ ጥዕና ምክንያት እውን ዘይክእል ሰብ ይህሉ። ወላ እውን ጥዑይ እውን እንተኾነ እውን ነዊሕ እዩ እቲ ክስታይ ምግባር። ስለዚ ሓልዮት ናይቲ መትሓዝንቲ እንዲዮም ዝበሃሉ ናታቶም ሓልዮት እዩ። ነቲ ገዛ ድማ በይኑ ኣይክእሎን እዩ ክስታይ ክገብር ከፋኑን በፃሕቲ ንገለን ሓገዝ ዝኾኖም ተባሂሉ ከዓ ከም ልምዲ ናይ ምትሕግጋዝ ከምዛ ዝብልኩ ዘለካ ተኻፊልካ ምንባር እያ እታ መሰረታዊት ባህሪን ባህልን ናይ ደቂ ሰብ እሞ ከም ልምዲ ፀኒሑ ካብ ቀደም ቆሪጣ ክበሃል ከሎ ኣብቲ ጎረቤት ሓደ ሰብ ዓሪፉ ኣሎ። ስለዚ ጣይታ እንዳዋፃእካ ጣይታ እንተዘይብላ ድማ ቅጫ ክትህብ ትኽእል። ኣዋፂኻ ናብቲ ገዛ ትወስዶ ነቶም ኣጋይሽ ክበፅሑ ዝመፁ ነቶም ቀበርትን ከም ዝበፅሖም ምግባር እዩ። ኣብቲ ገዛ ኣብ ልዕሊኡ ይዳሎ እዩ ተወሲኹ እንታይ ዝበሃል ይኸውን። ስለዚ ቀሊል ኣይኮነን እቲ ሓገዝ። ምክንያቱ ሃንደበት እቲ ገዛ ሓደ ሓደ ግዜ ኣሎ ነዊሕ ዝሓመመ ደይኮነ ሃንደበት ዝዓርፍ ሰብ ከምኡ ኣሎ። ከም ዝፍለጥ ኣብ ኣፓርታማ ኣነባብራ ስድራ ቤታት ቁሩብ ፍልይ ክብል ግድን እዩ። ምስ ግዜ እናበዝሐን ሓደ ካብቲ ንቕዲ ስነ ህንፃ ምዕባሊኡ ዝእምትን ኮይኑ ምቕፃሉን ማለት ብዝሒ ኣፓርታማ ክህሉ ምዕባለ ዝጠልቦ ብምዃኑ ነቶም ብሉፃት ክብርታት ኢልና እንጠቕሶም ብኣሉታ ከይጸሉ ምጥንቃቕን ምስትብሃልን ዝሓትት እዩ። እቲ ክሳብ ሕጂ ዝረአ ዘሎ ግን ብተመሳሳሊ ዝጸንሐን ዘሎን ናይ ምትሕግጋዝን ባህሊ ደቂ ኣንስትዮ ንምዕቃቡ ዓቲበን ብምስርሐን ዘሐጉስን ንባህሊ ዘንጸባርቕ ናይ ሓባር ዕማም ብምዃኑ ዓቢ ኣብነት እዩ። ብዛዕባ እዚ እውን ርእይቶ ዶክተር ሰናይት ከምዚ ዝስዕብ እዩ። ኣብዚ ናይ ኣፓርትማ ዝበልክዮ ገዛውቲ ዝስራሕ ዘሎ ሕጂ እውን ይቕፀል እዩ። እዚ ገዛውትና ይእክባ እየን። እቲ ባህሊ ኣብ ሓንጎል ሰብ ስለ ዘሎ ኣብ ዝኸድካዮ ድማ ይጠቅም ከም ዝኾነ እንድሕር ተረዲእካ እቲ እንጌራ እንጌራ ኣሎና ልካ ከምቲ ካሊኡ ከይድካ ንሓግዞም ብከምዚ ኢልካ ዘይተዋፀሉ ምክንያት የለን። ምናልባት ኣብ ገለገለ ቦታ ይተርፍሉ ግና ጠቃሚ እዩ ክቕፅል ዘለዎ እዩ ዝብል ኣነ። ነቲ ናይ ሓዘን ስድራ ቤት ይጠቕሞ እዩ ይሕግዞ እዩ። ስለዚ ሓንቲ ጣይታ ዋፂኻ ድማ ካብ ሓደ 20 30 ገዛ 30 ጣይታ እንድሕር ኣኪብካ ሲ ሓሙሽተ ሽዱሽተ መኣድታት የፋንወልካ እዩ ኣብ ውሽጣ ዝገበሩ። ስለዚ ንኣብነት ኣብታት ይቕፅል እዩ ይእከብ እዩ ቋሪጣ ኣገዳሲ እውን እዩ ክተርፍ ዘይብሉ ባህሊ እዩ ኢለ ይኣምን ኣነ መቸም። እዋ ሕጂ ገለ ሰባት ብደገ ክመፃ ከለዋ ዋ እስኹም ደኣ ንስኹም ደኣ ቆሪጣ ተብላ ዲኽን ትገብራ ዲኽን ከምዚ ብምድናቕ ዝሪኦ ትዕዘብ ኢኻ ካብ ዝብል ተበጊሰ ቋሪጣ ማዕረ ክንድዚ ኣገዳሲት ካብ ኮነሲ ተቐፃልነታ እዩ ሕጂ እውን ክስራሕ ሕጂ እቲ ዘሐጉስ እንታይ እዩ ከምዚ ሕጂ ንሪኦ እዚ ከባቢና ነዚ ባህሊ እዚ ዝፈልጣ እቲ ስድራ ናይ ብሓቂ ኣብ ሓዘን ኮይኑ ክጨንቆ ከም ዘይብሉ ሰብ ከም ዘለዎ ኣብቲ ጎረባብቲ ጎኒ ከም ዘለዎ ተተኣማምን ነገር እንድያ እዚ ተረዲአን ብዙሓት ለባማት ዘይገደፍኦ ኣብዚ ከባቢና ሕጂ ሓዘን ክኸውን ከሎ ተዋፂኡ ዝመፅእ ብምሉእ እቲ ሓዘን በተን ጎረባብቲ ዝኸይድ ኣንሪኦ ኣለኹ። ስለዚ እቲ ባህሊ ናይ ምትሕግጋዝ ናይ ቋሪጣ ምእካብ ከምኡ እውን ከምዚ ዕቁብ ዝበልክዮ ዓይነት ዕቁብ ሃልዩ ኣብ ሓደ ሓደ ከባቢ ዘለኻ ዋላ እውን ሕጂ ብገዛ ዝውዕል ብዙሕ ሰብ የለን። ኣዴታት መብዝሕተን ሕጂ ሰራሕተኛታት እየን። ኣብቲ ዘዕርፋሉ ግዜ ሓንሳብ ኣብ ወርሒ ተራኺበን ይህን ምሂን ክብላ ከባቢአን እንታይ ኣሎ ክመያየጣ ኣብ ናይ ገንዘብ ምትሕግጋዝ ይኹን ኣብ ናይ ከባቢኻ ናይ ምትሕልላይ ክዛረባን ክመያየጣን ይቕፅላ ኣለዋ። ናይ ብሓቂ ተራ ናይ ደቂ ኣንስትዮ ኣብ ምእላይ ሕብረተሰብ ኣብ ምንባይ ሽጉራት ናይ ገዛኻ ጥራይ ደይኮነ ናይ ከባቢኻ ዘሎ ናይ ኮሚኒቲ ኣብ ዝጎድል ነገር ከይህሉ ንምቕፃል ህይወት ናይ ደቂ ሰብ ዘፀግም ነገር ከይህሉ ኣብ ግዜ ቃልስን ኣብ ግዜ ረህዋን ኣመስኪረን እየን። ብሓቂ ናይ ደቂ ኣንስትዮ እንድሕር ንርኢ ኮይንና ኣነ ክበልዕ ከይበላ ኣነ ክጠቕሳ ዘገድሰን ሕጂ ሰብ እንተበልዐ ዝሕጎሳ ንርእሰን ክሳብ ኣብ ሕማም ዝበፅሓ ይገርመካ ኣዴታት ንዕቤና ንዐን ኩላተን። ስለዚ እቲ ሰብ እንተ ደኣ ተዓንጊሉ ንስርሑ ክቕፅል ክኢሉ ገለ ሽግር ጉዕዞ መፂኡ ገለ ጎዲልዎ እሞ ንዕኡ ኣሕዊ ኣቢለን ሰይደንኦ ንነብሰን ዘይሓስባ ኣዴታት እየን ኣዕብየናና። እዚ ከዓ እንታይ እቲ ተረአን ሲ ከም ቅዱስ ገይረን ተቐቢለን እየን። ደሓን ደቅና እንጣጢዕ ሒዘን በፅቢፀን ኣብ ነትረታት ተፃዒኖም ዝኸዱ ኣገልግሎት ወይ ተጋደልቲ ንሪኦ ኢና። ኣብ ስእልታት ኣሎ ገለ ከይፀሙ፣ ከይጠምዩ፣ ከይጉድኡ እንዳበላ ቅጫ እንዳሰላዓ ከምዚ ገይረን ክድርብያ እንታይ እሱ ሲ ደረት ዘይብሉ ሓልዮት እዩ ናይ ኣዴታት። ከም ዝበልኩ ናይ ብሓቂ ኣብ ባህርያውን ባህላውን ጠባየን ዝተመርኮሰ እዩ። ካብአን እውን ዘይግዲ ሕጂ እውን ናይ ዘመን ዘሎ ኣዴታት ኣሰር ናተን እየን፣ ናተን መቐፀልታ እየን። ኣብ ከባቢ ፀገም እንተሎ፣ ኣብ ከባቢ ክገብሮ ዝኽእላ ብምትሕባር እንተሎ፣ እቲ ለውሃት ክቕፅል ኣለዎ። እቲ ድሌት ናይ ምሕብሓብ ባህልና ክውረስ ኣለዎ። ደቅና ስነ ስርዓት ዘለዎም ኮይኖም ብፍቕሪ፣ ብኣኽብሮት ዓበይቲ፣ ብኣኽብሮት ስድራ ቤቶም ክቕፅሉ ኣለዎም። እዚ እዩ ሰላም ዘምፃልና፣ እዚ እዩ ረህዋ ዘምፃልና፣ እዚ እዩ ቅሳነት ዘምፃልና ኢለን ተራ ናይ ቀዳሞት ኣዴታት ክቕፅልኦ ኣነ ኣብ ቅድመይ ሪአን ስለ ዘለኹ ብጣዕሚ እየ ድሕጎስ። ብድሕሪ ሕጂ እውን ከምኡ ዝኾነ ኣካይዳ ክኸዳን ፈሊጠን ከፍልጦኦም ንሓድሕዶም ከም ኣሕዋት፣ ከም ደቂ ገዛውቲ፣ ከም ደቂ ቤት ትምህርቲ፣ ከም ኣሕዋት ኢኻ ማለት እዩ። እንድሕር ብሓደ ዓቢኻ፣ ከምኡ ኢና ዓቢና። ናይ ሓደ ጉድኣት ነቲ ሓደ እውን ጉድኣት እዩ። እዚ እቲ ሕብረት ዝበሃል ናይ ሓደ ሕብረተሰብ ኣብ መንጎ ጸላእ ዘይምእታው፣ ኣብ መንጎ ክጎድእ ኢሉ ዝመጸ ኣብቲ ገዛውትኻ እንተሎ፣ ወይ ኣብቲ ቤት ትምህርትኻ ድዩ፣ ወይ ኣብቲ ከባቢ ትነብሮ ዘለኻ፣ ናይ ኩልኻ ጸላእ ምዃኑ ፈሊጥካ፣ ተሓጋጊዝካ፣ ንናትካ ሰላም ዝዘርግ እንድሕር ኮይኑ፣ ክትምክቶ ከም ዘለካ፣ ከም ዝተብዑ እቶም ንኣሽቱ ብከምዚ ከዕብዮኦም እቲ ሓላፍነት ናይ ቀደም ሕጂ እውን ክቕጽልኦ ኣነ በዓልቲ ዓቢ ተስፋ እየ። ይርኢ እውን ስለ ዘለኹ ጽቡቕ ኣንፈታት እዩ ዘሎ። ከም ዝብሎ ዘለና እቲ ዕቁብ እውን ብከምኡ ዝማዕበለ መገድታት እናቐጸለ ክኸይድ፣ ናይ ገዛ ሽግር መፍትሒ፣ ናይ ከባቢኻ መፍትሒ፣ ንሽጉራት ኣብ ሕብረተሰባት ዘሎ ከዓ መፍትሒ እውን ክውዕል ክምዕብል ስለ ዝኽእል ናይ ደቂ ኣንስትዮ ናይ ኣዴታት ተራ ቀሊል ኣይኮነን። ከምኡ ከዓ ቀጽል ኣለዎ እየ ዝብል። ተኸታተልቲ ድምፂ ኤርትራውያን ደቂ ኣንስትዮ ምስ ዶክተር ሰናይት ባህታ ዘካየድናዮ ዕላል በዚ ኣየብቅዕን። ኣብ ዝመጽእ ሰሙን ዝተረፈ ከነስዕበልኩም ኢና። ክሳብ ሽዑ ደሓን ቀንዩ። ደጊምና ርሑስ ዓመት።